ህዝብ ኤርትራ ቅሳነት ዝኸልእሓዲሽ ፖለቲካዊ ምዕባለታት ኣብዚ ዝሓለፈ ሒደት መዓልታት ኣቶ ኢሳያስ ሓሚሙ ተወፂዑ ኧረ ሞይቲ እዩ ዝብሉ ወረታት ክነፍሱ ወሪሖም እዮም። ከምዚ ዝኣመሰሉ መሰረተ ኣልቦ ናይ ሓሶት ወረታት ክዝርግሑ ቀንዲ ምኽንያት ዝኾኖም እቲ ኣብ ሃገርና ስልጣን ሒዙ ዘሎ ውልቀ መላኺ ስርዓትን ምስጢራዊ ኣሰራርሑን እዮም። ኣብ ውሽጢ ሃገርና ናይ ኣሰራርሓ ግልፅነት ስለ ዘየለን፣ ናፃ ናይ ዜና ማዕከናት ስለ ዘየለዋን፣ ኣብ ርእሲኡ ድማ ርግፅነት ናይቲ ወረ ምፅራይ ወይ ድማ ቨሪፋይ ስለ ዘይከኣል ህዝቢ ኣብ ቤላቤሎ ሓሸዊ ዓዘቕቲ እዩ ዝጥሕል። ብተወሳኺ ሓደ ሓደ ግዜ እቲ ስርዓት ኮራኹሩ ኣዋፊሩ ኮነ ኢሉ ናይ ሓሶት ወረ ፈኒዩ ብኣእምሮን ግዜን እቲ ሓፋሽ ህዝቢ ክፃወት ድሕር ከም ዘይብል ክዝንጋዕ ይብሉን። ነተን ካብ ኤርትራ ወፃኢ ልሳን ህዝቢ ኮይነን ዘገልግላ ዘለዋ ማዕከናት ዜና መፈንጠራ ኣፃዊዱ ሓቂ መሲልዎን ኣሚነን ከቃልሖ እሞ ብድሕሪኡ ኩሉ ሰብ ሓሶት እዩ ኣመለን ሓሰውቲአን ኢሉ መታን ከይስዕበን እዩ። እቲ ስርዓት ንገዛ ርእሱ ግን ይውሓድ ይብዛሕ ክፋል ሕብረተሰብ ኤርትራ ብሻቕሎት ክሕመስ ይኹን ብኣጉል ተስፋ ክሰራሰር ከሎ ኣፅቂጡ ምቕናዩ ቅንጣብ ሓልዮት ህዝቢ ከም ዘይብሉ ተወሳኺ ምርትዖ እዩ። ስለዚ ኩለን ማሕበራዊ ሚድያታትን ማዕከናት ዜናን ሓፋሽ ህዝብን ካብ ዝሓለፈ ተመክሮ ተማሂርና ፋይዳ ወይ ረብሓ ዘይብሉ ዘይተረጋገፀ ወረ ካብ ምርባሕ ንቈጠብ። እዚ ኩሉ ኣጠቓሊልካን ጸሚቕኳን ክርአን ከሎ ንህዝቢ ኤርትራ ቅሳነት ዝኸልኦ ፍጻሜታት እዮም። እቲ ዘይቅዱስ ምስጢሩ ዘይተቐልዐ ምሕዝነት ኢሳያስን ኣብን ንጎረባብቲ ሃገራት ኤርትራን ኢትዮጵያን ናብ ሓደገኛ ፖለቲካዊ ወጥርን ግጭትን የማእዝነን ኣሎ። ኢሳያስ ብምስሉን ብምስሊ ስርዓቱን ኣብ ኢትዮጵያ ብዶክተር ኣብይ ዝምራሕ ጨፍላቕ ስርዓት ክተክል ኣበርቲዑ ይሰርሕ ኣሎ። ኢሳያስ ኣብ መጀመርያ እዚ ሒዝናዮ ዘለና ዓመት ዘካየዶ ቃለ ምሕትት ከም ዝተዓዘብናዮ ኣብ ኢትዮጵያ ዝረአ ምዕባለታት ሰዓት ብሰዓት ክንከታተሎ ኣለና ኢድና ኣጣሚርና ንሪኦ ጉዳይ ኣይኮነን ከም ዝበለ ንዝክሩ ሓቂ እዩ። ካብዚ ሓሊፉ እውን ኣብ ኢትዮጵያ ዝተኸስቱ ብሔራውን ሕብረ ብሔራውን ምትፍናንን ምንቋትን ሳዕብየን ናይቲ ብጸቢብ ጃንዳ ወያነ ንህዝቢ ምብትታን ተባሂሉ ረቂቑ ዝጸደቐ ቅዋሚኡ ከም ዝበለ ንዘክር። ኣብ ኢትዮጵያ ፖለቲካዊ ሕርያ ብስለት የለን ኣብ ጥራዩ ብቆራጽነት ዝሰርሕ ዘሎ ዝበሎን ምስቲ ኣብ ኢትዮጵያ ሕጂ ምርጫ ንምንታይ ኣድለየ ዝበሎን ደሚርካ ንብርክት ዝበሉ ኢትዮጵያውያን ኣቆጢዑ ከም ዝነበረ መርትዖ ዘየድልዩ ሓቂ እዩ። ኢድካ ኣክብ ኣእዳውካ ከይቅርሰማ ዝብል ግብረ መልሲ ዝሃቡ ኢትዮጵያውያን እውን ነይሮም እዮም። እምበኣር እዚ ኩሉ ጠብለቕሎቕ ኢሳያስ ናብ ምርጻምን ግጭትን ዘምርሕ ንህዝቢ ኤርትራ ቅሳነት ዝኸልእ ፍጻሜታት እዩ። እቲ ኢሳያስ ሽዑ ዝኣጎዶ ሓዊ ሎሚ ኣብ ኢትዮጵያ ኣዝዩ ርሱን ኣካታዓይ ኣርስታት ኮይኑ ንምንታይ ኣብ ስልጣን ዘሎ ዘይሕጋዊ ሰልፊ ብልጽግና ብዘይ ኣገባብን ሕጋዊ ሰረትን ናይ ምርጫ ግዜኡ ኣናዊሑ ቅድሚ ምርጫ ምግባሩ ስለምንታይ ምምሕያሽ ቅዋም ኣድለየ ዝብሉ ኣካታዕቲ ሕቶታት ይለዓል ኣለዉ። እቲ ናይ ትማሊ ፍቕርን ሰላምን ምድምባርን እንዳሰበኸ ሃዋርያ ሰላም መሲሉ ንዓለም ዘታለለ ዶክተር ኣብይ ሎሚ ኣነ ዝበልክዎ ዘይቅበሉ ወይልኦም ኣብ ልዕሊኦም ተሪድ ስጉምቲ ኻብ ምውሳድ ድሕር ኣይንብልሊና እንዳበለ ክፍክር ይስማዕ ኣሎ። ዝብእስ ክሳብ ዝደልዎ ይሕንክስ ከም ዝበሃል ከም መምህሩን መኻሪ ኣይኡን ኢሳያስ ንፖለቲካዊ ተቃውምቱ ብወግዒ ከፈራርህ ይስማዕ ኣሎ። ብተምሳል ኤርትራ ክትጥፍጠፍ ጀሚራ ኣብ ዘላ ኢትዮጵያ እቲ ክስርሓሉ ዝጸንሐ ቅዋማ ፌደራላዊ ስርዓት ኢትዮጵያ ኣብ ጻዕረ ሞት ይርከብ። ጽዋዕ ናይቲ ዝበርዓነ ቅዋም ኤርትራ የንጸላልዎ ኣሎ። ስለ ዝኾነ ድማ ገለ ፖለቲካዊ መራሕቲ ኦሮሞን ኣምሓራን ትግራይን ብሓደ ወገን በቲ ኻልእ ወገን ከዓ ብኣብይ ዝምራሕ ሰልፊ ብልጽግናን ደገፍቱን ምትፍናንን ምፍጣጥን ተኸሲትሎም። ካብዚ ንላዕሊ እውን ብህወሓት ዝምራሕ ዘሎ ክልል ትግራይ ነቲ ናይ ምርጫ ሽማግለ ዘሕለፎ ምንዋሕ ግዜ ምርጫ ዝምልከት ውሳኔ ነጺጉ ናይ ክልሉ ምርጫ ከካይድ ወሲኑሎም። ኣቶ ኢሳያስ ኢዱ ዝሓወሰሉ ዘበለ ጉዳይ ኩሉ ቅሳነት ከይረክብ ዝተኾነነ እዩ። ኩነታት ኢትዮጵያ ከምዚ ኣብ ላዕሊ ዝተገልጸ ክኸውን ከሎ ኣብ ኤርትራ ኸ እንታይ እዩ ነጸብራቑን ሳዕቤናቱን ዝብል ሕቶ ከልዕል ባህርያዊ እዩ። እቲ ጉዳይ ካብ ዙርያ ሽርሕን ተንኰላትን ኢሳያስን ኣብን ዝነቐለ ስለ ዝኾነ ኣብ ድሌቶምን ዕላምኦምን ዘተኰረ ምርመራን ፍተሻን ክካየድ ይግባ። ብናተይ ርድኢት ዶክተር ኣብይ ኣብ ኢትዮጵያ ብተምሳል ኤርትራ ጨፍላቒ ኣህዳዊ ስርዓት ማእከላይ መንግስቲ ምትካል ዕላምኡ ምዃኑ ዕግበት ኣሎኒ። እቲ ስዒቡ ዝለዓል ሕቶ ውልቀ መላኺ ኢሳያስ ከ እንታይ እዩ ረብሕኡን ዕላምኡን ዝብል እዩ ዝኸውን። ብናተይ መረዳእታ ከምቲ ቅድሚ ሕጂ ኣብ ጽሑፋተይ ዘስፈርክዎ ኣብ ክልተ ጉዳያት እዩ ዝጠቓለል። ሓደ ዕላምኡ ንኤርትራ ኣድኪኻን ኣንበርኪኽካን ብዓመፅ ከም ገጸ በረከት ንኢትዮጵያ ምርካብ እዩ።
ክልተ ወልቃዊ ረብሑ ድማ ዕድመ ስልጣኑ ኣናዊሑ ንኤርትራ ናብ ኢትዮጵያ ኣልሒቑ ካብ ቁጥዓን ተሓታትነትን ህዝቢ ንምህዳምን ክሳዱ ንምድሓንን እዩ። ኣብዚ ላዕሊ ተጠቒሱ ዘሎ መስርሕ ህዝቢ ኤርትራ ጭቆንኡን ድኽነቱን ከይኣኽሎ ብጅሓድነት ዓባይ ኢትዮጵያ ክገብሮ ኣብ ዘይምልከቶ ውግእ ሓደ ሕድ ኢትዮጵያ ነቒቱ ካብ መቕሎ ናብ ጓህሪ ከም ዝበሃል ደም ደቁ ከም ደም ከልቢ ከፍስስ እዩ ኢድና ኣጣሚርና ኣይንርእን ኢና ዝበሎም ኣይበልዐይ ሰተ ጐንደር ከይድሞተ ኸም ዝተባህለ ህዝቢ ኤርትራ ብሓፈሻ ብፍላይ ድማ ሰራዊት ኤርትራ ትካላት ድሕነት ኤርትራ ሰበስልጣን ኤርትራ መራሕቲ ሃይማኖት ኤርትራ ንህዝብና ኣብዘይ ጉዳዩ ረጽምን ውግእን ዘእቱ ትእዛዛትን መምርሒታትን ከዳዕን ጠላምን ኢሳያስ ብሓባር ክትነጽግዎ ይግባ። ሰበስልጣናት ኤርትራ ملكي إسياس نمن واحن حدنت إتيبيا نمرقاتن استهندس شرحي بقرات النات بنقحات كفشل ويقبا عقمن تد أهلينا نتي كبيد النازل لو أرعود شكونا ولك أملاق إسياس نوردو نحمش الشوم ندحري تماليسنا بمرحة إتيبيا نبوزح ولولتات زفسس دم هزبنا نزعانو هاقرنا زبخور عدلاتنا نذكر دحرنا تنت دما بمدابن متكلن علامان ولك أملاق إسياس دم هزب زفسس بزي فرد زمقوحة ህዝቢ ንድኽነትን ስእነትን ዘቃልዐ መንስያት ተጓሓጒሖም ህዝቦምን ሃገሮምን ረሓሪሖም ክነፍፁ ዝገበረ ንነብሱ ልዕሊ ሕጊ ዝቖጸራ ደመኛ መራሒ ምዃኑ ይሰቈረና። ስለዚ ህዝብና ምእንቲ ሓድነት ጨፍላቒት ኢትዮጵያን ምንዋሕ ዕድመ ስልጣን ደመኛ ኢሳያስን ክስዋዕ በጃ ክሓልፍ ስቕ ኢልካ ምዕዛብ ምድጋፍ ወይ ነጢፍካ ምስታፍ ታሪኻዊ ገበን እዩ። ካልእ ልዑል ኣቓልቦ ክግበረሉ ዝግባእ ኸዓ ተራን ሓላፍነትን ካብ ኤርትራ ወፃኢ ዝነብሩ ምሁራት ኤርትራውያን ዜጋታት እዩ። ሓደ ካብቶም ኣብ ዘመንና ብሂወት ዘለዉ ብሉፃት ዝበሃሉ ምሁራት ሊቃውንቲ ብዛዕባ ሓላፍነት ምሁራት ኣብ ሕብረተሰብ ናኦም ቾሚስኪ ዝተባህለ ማሕበረ ፖለቲካዊ ተቓላሲ ኣሜሪካዊ ሊቕ ሓቂ ምዝራብን ሓሶት ምቅላዕን ሓላፍነት ምሁራት እዩ ዝብል። ስለዚ ኤርትራውያን ምሁራት ብሓደ ሸነኽ ብዛዕባ ኣብ ኤርትራ ኣብ መሬት ዘሎ ክውንነትን ጭብጥታትን ሓቅታትን ከምኡ ድማ ንምረትን ድኽነትን ጭቆናን ዝምልከት ክዛረቡ እዩ ህዝቢ ትፅቢት ዝገብረሎም ዘሎም። በቲ ኻልእ ሸነኽ ከዓ ሓሰቱን ምትላልን ጉልቡብ ሽርሕታት ኢሳያስን ኣብይን ንረብሓ ህዝቢ ኤርትራ ከም ዘይውክል ከቃልዑ ትፅቢት ይግበረሎም። ኣካይዳ ኢሳያስን ኣብይን ውዒል ሓዲሩ ንልእላውነት ኤርትራ ኣብ ሓደጋ ከውድቕ ተኽእሎ ከም ዘሎ ከጋልፁን ከቃልዑን ሓላፍነቶም እዩ። ስለዚ ብዛዕባ ኣብ ኤርትራ ዘሎ ሓቅን ሓሰቱን ኣነፂርካ ንፈላሊኻን ንህዝቢ ኤርትራ ምንጋርን ምቅላዕን ታሪኻዊ ተራን ሓላፍነትን ምሁራት እዩ። ዋዕል ሕደር ዘየፍቅድ ከም ምሁራት ተጠርኒፍካን ተወዲብካን ሓደ ኣፍ ኮንካ ብሓደ ድምፂ ዝዕመም ስራሕ እዩ። ህልኽን ምጉጅጃልን ስስዐ ስልጣንን ዝና ምድላይን ወጊድ ንበሎም። ሓድነትና ውሕስነት ልዕላዊት ሃገርናን መንነትናን እዩ። ወገነይ ወገንካ ድማ በንጻሩ ጥፍኣት ሃገርን ምሕካኽ መንነትን እዩ። ኣብዘይ ጽንኩር እዋን ለበዳ ኮሮና ቫይረስ ስለ ዘለና ኸ ካብዚ ወሪዱ ዘሎ መዓት ዝንምድሓን ካብ እነብረሉ ኣህጉራት መራሕትን ናይ ሕክምና ክኢላታትን ዝተዋሃበና መምርሒታትን ምዕዶታትን እንዳተኸተልና ዝከኣለና ምክልኻል ክንገብር እላቦም። ልዑል ኣምላኽ ንህዝብናን ሃገርናን ይባርኽን የድሕንን። ኣምላኽ ንዓለም ይተዓረቕ ምሕረቱ ድማ ይኣዝዝ። ዝኽሪ ንስዋዕትና ልዑላውነት ሃገር ኤርትራ ንዘለዓለም ይምበር። ገብረየሱስ ወልደሚካኤል ግንቦት 2020